ነዚ ኣዳራሽ ዘኻረናላ ክንዲ ዝኣክል ሰብ ክመጽእ ይኽእል እዩ ኢልና ስለ ዝሓሰብና ኢና። ሕዚ ሎማዓንቲ ከምቲ ትሪእዎ ዘለኹም ናይ በረከት ታከለ ካልኣይ ስራሕ ክንብሎ ንኽእል ኢና። ቅድሚ ሎሚ ምስ ሄርሞን ሓንቲ ካሴት ሰሪሖም ኣቕሪቦም እዮም። ንዕኡ ኣብቲ ፖስተር እውን ከም ካልኣይ ክፋል ተባሂሉ ቀሪቡ ዘሎ። ሎማዓንቲ ብናይ ሙዚቃ መሳርሒ ዝተወሃሃደ ዝተቓመመ፣ ብዙሕ ናይ ትግርኛ እንተሪእናዮ ብወገን ኣብ ኤርትራ ዝተሰርሑ ስራሕቲ ንፈልጥ ኢና፣ እቲ ንሰምዖ። ኣብ ማእኸል ዓዲ እውን ዝተሰርሐ ኣሎ። ኣብ ናይ ትግራይ ብዙሕ ኣይተለመደን፣ ዝተወሰነ ከም ዘሎ ንፈልጥ ኢና። ግን ከምዚ ኢሉ ተዋዲዱ፣ ትልሚ ወፂሉ ብመደብ ሙሉእ ኣልበም ክስራሕ ዳርጋ ንመጀመርታ ግዜ እዩ ዘርእየና ዘሎ ክንብል ንኽእል ኢና። ካልኦት ክህልዉ ይኽእሉ እዮም፣ እናተቐናጠሉ እናተቐናጠሉ። እታ ሞባይል ግን ንእሽተይ ተዐገሱና ኢኹም፣ ኣነ ሕዚ ሳይለንት ገይረያ እየ። እቲ ሞባይል ሕምስ እዩ ዘብለካ መብዛሕትኡ። ስለዚ እንታይ እየ ክብል ዝኽእል ኣነ ከም ሓደ ስነ ጥበባዊ፣ ንበረከት እንተይኮነስ ንስርሑ ክብሪ ሂብኩም ናብዚ መፂኹም፣ ልክዕ ከምቲ ፅሒፍናዮ ዝነበርና፣ ንፉዕ፣ ጎበዝ፣ እታ ስራሕኻ እውን ረኺብና ክንሰምዓ ኢና፣ ክንሪኣ ኢና ንክትብሉ ናብዚ ስለ ዝመፃኹም፣ ኣነ ኩሉ ግዜ ኣብ ጥበብ ከምዚ ኢሉ ዓዲምካዮ ንዝመፅእ ሰብ ዓብዪ ክብሪ እዩ ዘለኒ። ብስሙ የቐንየለይ ክብለኩም እፈቱ ንዓኻትኩም። ሕዚ ካብ እንታይ ክንገብር ኢና? በረከት ብዙሕ ናይ ዘረባ ክእለት የብሉን። ኢደ ሰለሙን እዩ ሓይሉ፣ ኢዱ እዩ ዘሎ። እግዚኣብሔር ዝሃቦም ከዓ ኣብ መልሓስ ኣሎ ማለት እዩ። ብቐዳማይ ሓደ፣ ምናልባት ብባዕልኻ ምዝራብ ደስ እዩ ዝብለኒ። እዚ ናይ መኪና ውድድር ነይሩ፣ ሪኢኹሞ እንተነይርኩም፣ ንመጀመርታ ግዜ ኣብ መቐለ ዝተኻየደ ማለት እዩ። ኣብዚ ናይ 70 ከባቢ። እዘን መኻይን ሸኾርተት ሸኾርተት ከብልወን ከለዉ፣ ኣብ ጎነይ ሓደ ፈታዊየይ ፖሊስ ትራፊክ ነይሩ። ትሪኦም ዘለኻ ገለገለ ምስ በልኩ እንታይ ኢሉ፣ "ኣቤት መልሓስ ተዝኾንና።" ጸገም የብሉን። ናይ በረከት ሓይሉ ኣብ ኢዱ እዩ። ያው ካብ ሓንጎል ይጽሞቕ፣ ግን ደሓር ግን ኣብዚ ኣምጺእና ቁሩብ ከነዛርቦ ኢና። ኣነ እናመላእኹ እናደገፍኩ ንእሽተይ ኢንተርቪው ክንገብረሉ ኢና። ምኽንያቱ ናብዚ ዓዲሙና፣ እንታይ እዩ ሰሪሑ፣ ክሰርሕ እንከሎ ዝነበረ ውረድ ደይብ ንእሽቶ ክንሓቶ ንደሊ ኢና። ኣነ ግን እንታይ እዩ በረከት ዝፈልጦ፣ ዳርጋ ንበረከት ካብ ዝፈልጦ ብ2001 ከባቢ እየ ዝፈልጦ። ደጊም ናብ 11 ዓመት ከባቢ ጌርና ኣለና። ንበረከት እዚኣ ሎማዓንቲ እዚኣ ስለ ዝሰርሐ ብጣዕሚ ንፉዕ ገለ ኢለ ኣይኮንኩን ዝንእዶ። በረከት ምስቲ ዘለዎ ዓቕሚ፣ በረከት ምስቲ ዝጀመሮ ስራሕ ካብዚ ንላዕሊ ክሰርሕ ይኽእል ነይሩ እዩ። እዚ ናብ ገምጋም ንቐይሮ እሞ ክነቕፎ ማለት እዩ። ካብዚ ንላዕሊ ክሰርሕ ዝኽእል ዓቕሚ እውን ኣለዎ፣ ክሰርሕ እውን ይኽእል ነይሩ እዩ ዝብል ሓሳብ እዩ ዘለኒ። እዚ ንምንታይ ከምኡ ኮይኑ ደሓር ክምልሶ እዩ። ብቐጥታ ግን ከም ንቡር እታ ኣልበም፣ እታ ሲዲ ብዕሊ ክንምርቓ እሞ፣ ብድሕሪኡ ምስ ሓደ ሓደ ወገናት ክንዘራረብ ኢና። ልዕሊ ኩሉን ቅድሚ ኩሉን ግን ወለዲ ኣብዚኣ ስለ ዘለዉ፣ ኣቶ ታከለ በርሀ፣ ከምኡ እውን ድሕሪ ጸጋ ስብሃቱ፣ ፍረኹም ስለ ዝረኣኹም፣ ብፍላይ ኣብ ጥበብ ዝወፍር ሰብ፣ ከምቲ ገለገለ ናይ ወለዲ መብዛሕትኡ ንፈልጦ ኢና፣ ኣብ ዓድና ሰብ ብትምህርቲ ክነፍዕ፣ ፊደላዊ ክኸውን ስለ ዝድለ፣ ናብ ጥበብ፣ ናብ ስእሊ ድዩ፣ ዋላ ናብ ሙዚቃ ድዩ፣ ዋላ ናብ ፊልም እንተ ደኣ ቀልቅል ኢሉ፣ ከም ካብ ትምህርቲ ዝበኾረ፣ እቲ ንፈልጦ እዩ፣ እቲ ኣብ ገገዛና ንዛረቦ እዩ፣ እቲ ንሓስቦ። ግን ገገሊኡ ወላዲ ግን ይርድኦ እሞ ነቲ ናይቲ ሰብ፣ ነቲ ውላዱ ድሌት የኽብር እዩ። እዚ ካልእ ሰብ ግን ዝበዝሕ ውጽኢታዊ ዘይኸውን ብናይ ካልእ ሰብ ድሌት ስለ ዝኸይድ እዩ ዝመስለኒ ኣነ። ገገለ ሰብ ከመይ ጌርካ እዚኣ ተማሂርካያ እንተኢልካ፣ ሓወይ ከምዚ ኢሉኒ ወይ ድማ ኣቦይ ከምዚኣ ኢሉኒ ወይ ድማ ኣደይ ገለ እዩ ዝብል። ኣብ ናይ ሰብ ድሌት ተዘይንኣቱ ጽቡቕ እዩ። ሰብ ብታ ቃሕትኡ፣ ብተሓዚኡ፣ ብውቃበኡ ተኸደ እዩ ውጽኢታዊ ዝኸውን ዝብል ሓሳብ ስለ ዘለኒ፣ እዚ ዝኣክል ኢደ ሰለሙን ዝኾነ ውላድ ስለ ዝወለድኩም ብጣዕሚ ክትኮርዑ ይግበአኩም። ብጣዕሚ ንፉዕ ቆልዓ እዩ በረከት። ሕዚ ናብዚኣ ወለዲ ክንጽውዕ እሞ ብቕድታ ሲዲ ክንምርቓ፣ በረከት እውን መጺኻ ናብዚኣ መጺኦም ዕላዊት ኮይና ክትምረቕ፣ ካብኡ ደሓር ንዘለውና መደባት ክንቅጽል ኢና። እቲ ሓይሊ ኣብቲ ሙዚቃ ስለ ዘሎ፣ ከምቲ ዝረኣኹሞ፣ እቲ እዛ ሲዲ እዚኣ ብዕሊ ከፊትኩም ትምርሑልና። ኣይተኸፈተትን። ምኩር ከም ዝኾነ፣ ብጀስ ከመይ ገይሩ ከም ዝተቐመመ ኣብዚ ዘለኹም ናይ ሙዚቃ ሊቃውንቲ ኢኹም ትፈልጥዎ። ግን እቲ ናይ ከምዚ ዝበለ ናይ ሙዚቃ መሳርሒ ዝተዋሃሃደ ጥራሕ ካልኦት ድምፃዊ ዘይብሉ ምስራሕ ማዕረ ክንደይ ዝተፈለየ ነገር ኣለዎ ወይ ከቢድ ድዩ? Come on, bro. የቐንየለይ ዝተገበረለይ ዕድል። በረከት ካብ ህፃኑ ጀሚሩ ብዙሕ ኣይዛረብን፣ ስቕ እዩ ዝብል። ትምህርቱ እውን ጎበዝ እዩ ነይሩ። ዝተውሃቦ መልእክቲ እውን ብትኽክል እዩ ዝፍፅም ነይሩ። እዚ ዝበሃል ወላዲ ይኹን ጎረቤት ዘብሎ ነገር ማለት ዝዕንቅሮ ነገር ኣይነበረን፣ ኣይኮርኩሕን ማለት እዩ። ስለዚ ካብ ቀደም ኣትሒዙ፣ ካብ ህፃን ኣትሒዙ ትምህርቱ ብጣዕሚ እዩ ዝከታተል ነይሩ። ያው ጠባዩ ወርቂ እዩ። ፍሉጥ እዩ መቸስ፣ ኣቦታት ካብዚኣ መፂኹም ክዛረብ ከለኹም ከማኹም ትብል ፍሉጥ እዩ። ግን ከምዚኣ እዚ ሙዚቃ ትሪም ትሪም ከብል ከሎ፣ እስከ ሕዚ ሓቂ ንዘራረብ ሎማዓንቲ እስኪ ቁሩብ ማለት ውሑድ ሰብ እውን እዩ ዘሎ። እዛ ሙዚቃስ ኣይጠቅምን ወይ ዝኾነ ትሪም ትሪም እናበልካ ተፅመና ገለ ገለ ዘይትበፅሕ ኢኻ ከምኡ ዝብል ነገር ኣይነበረን። እስኪ ንመዓልታ እዩ። ዋ፣ ፅቡቅ እዩ። ኣይ፣ ንሱ ከይፈለጥናዮ እናሃለና እዩ ለሚዱ። ደሓር እዩ ለሚዱ። ማለት ደሓር ኢና ፈሊጥና። ደሓር ምስ ፈለጥና፣ ንምንታይ ደኣ እንተኾንካ ከምዚ ትምህርትኻ ከ ኢልና፣ ኣኾንካ ትምህርትኻ ከ ገዲፍካ ናብዚ ትኸይድ ንምንታይ? ኣይ፣ ጎኒ ንጎኒስ ንሱ እውን ክሰርሕ ስለ ዝደለኹ እየ። ዋ፣ እሞ እዚኣ መቸም ጽብቕቲ ኣይኮነትን። መጀመርያ ትምህርትኻ ክትምሃር ነይሩካ። ትምህርትኻስ ንድሕሪት ክስሕበካ እዩ። ትምህርቲ ጽቡቕ ኢኻ ነይርካ። ስለዚ ንምንታይ ገለ ዝብል ሓሳብ ነገር ነይሩ። ደሓር ምንም ኣብ ቁጽሪ ኣይእተወን፣ ቀጺሉሉ። ኣብ ትምህርቲ እውን ጎኒ ንጎኒ እንዳተኸራኸረ ከይዱ ናብ ሳልሳይ ዓመት ድዩ ንዲግሪ ሓሊፉ፣ ሳልሳይ ዓመት ምስ ሓለፈ በቃ ገዲፍዎ። ናብ ትምህርቲ ገዲፍዎ። ደሓር ንምንታይ ትገድፋ ኢልና ኮሪና፣ ብዙሕ ተዛሪብናዮ፣ ብዙሕ ለሚናዮ። ንቐደም ትምህርትኻ ወድእ፣ ድልየትካ ኣይንዓግተካ። ድልየትካ ክሳብ መጨረሻ ከም ዝመሰለካ ጌርካ ቀጽለሉ። መጀመርያ ግን እታ ትምህርትኻ ፍልጠት ሒዙ ዝሰርሕ ሰብ እዩ ጽቡቕ እምበር፣ ፍልጠት ዘይብሉ ሓደ ዝኾነ ቴክኒክስ ብዙሕ ኣዕጋቢ ኣይኮነን። ስለዚ ብዝተኻእለ መጠን ትምህርትኻ ክትውድእ ኣለካ ኢልናዮ። ያው ኣይሰምዖን፣ ብኣ ቀጺሉ ክሳብ ሕዚ እኒሀ ማለት እዩ። ኣይሰምዕን፣ ዝስምዕ ሙዚቃ እዩ ዝሰርሕ እምበር ኣይሰምዕን። ኣይተቐበላ፣ ኣይተቐበላ። ሕዚ እታ ሙዚቃ ቀፂሉ፣ ኣብዛ በርኪ እዚኣ በፂሑ፣ ኣብ ሙዚቃ ካብ ዝኣቱን ፍርያት እውን ካብ ዝፍርን፣ ነዊሕ ገይሩ ኣሎ። ደሓር ፍርያት እናረኣኹም ምስ ከድኩም ከ እንታይ ኢልኩም? ድሕሪኡ ድማ ያው መሕደሪኡ ስለ ዝኾነ ካሊእ ጎኒ ንጎኒ ወይ ትምህርቲ ወይ ካሊእ ስራሕ እንደ ስራሕ እናለምና ነርና። ትምህርቲ ክመሃር እየ ጀሚሩ። እ? እታ ትምህርቲ ከዓ ወይ ስሩዕ ይቀፀለላ። ብጣዕሚ ፅቡቅ እዩ። ማማኸ ምምፃእ። ሓደ ድዩ? ሓደ እዩ እቲ ሓሳብና እዩ ዘሎ። ፅቡቅ እዮም ተኸራኺሮም። ሕዚ እንታይ እዩ እቲ ዘርእየና? እቲ ዝበዝሕ ወላድስ ሰብ እቲ ውላድ ናብ ትምህርቲ ከድህብ ምሕሳቡ ከም ነውሪ ይቁፀር። ምክንያቱ እታ ትምህርቲ ኣባና፣ ንፍልጠት ጥራሕ እንተይኮነ ብቐጥታ ምስ እንጀራ ስለ እተኣሰር፣ እቲ ጥበብ ከዓ ስለ ዘይጎልበተ፣ ስለ ዘይማዕበለ ዝነበረ እዩ እምበር፣ ሕዚ፣ ጥበብ ናብ ቅርሺ ምስ ተቐየረ፣ ካብ ውቃበ ዘሊሉ ቅርሺ ምቑፃር ምስ ጀመረ፣ የዕብየለይ ከም ዝበሃል ፍሉጥ እዩ። ሕዚ እታ ሕብሽቲ ነገር መፅያ ኣላ መስለኒ፣ መሰለ ኣለና። ስለዚ እታ ሲዲ ዘይረኸብኩም ሲዲ ርኸቡ፣ እተን ኬክ ይመጻ ኣለዋ። ካብዚ ንደሓር በረከት እውን ኣይዛረብን እየ ካብ በለ፣ እታ ግዜ እውን ከይዳ ስለ ዘላ፣ ኩልኹም ስለ ዝመጻኹም ክብረት ይሃበልና። ብጣዕሚ ኢና ነመስግን። ሰሚዕና ርእይቶ ክንህቦ ክንክእል ኣለና። ሓሳብ ምሃብ ከምኡ ንልመድ። መብዛሕትኡ እንታይ ዝግበር ኣብ ዓድና፣ በረከት ዝሰርሖ ንዓይ ኢኹም ትዛረቡ፣ ኣነ ዝሰራሕኩ ንበረከት ኢኹም ትዛረቡ፣ ከምኡ ዝበለ ባህሊ እኒአ። ወላ ነቲ ናእዳ፣ ነቲ ነቐፌታ እሞ ንይግደፍ፣ ኣነ ዝጸሓፍኩዎ መጽሓፍስ ብበረከት ኣቢሉ እዩ ዝመጸኒ። ግን ንዓይ እዩ ክዘረበኒ ዘለዎ። ንዓይ ፊት ንፊት እዚኣ ከምዚኣ፣ ከምዚኣ ጽብቕቲ እያ፣ እዚኣ፣ እዚኣ፣ እዚኣ ጌጋ። በረከት ምስ ሰርሖ ናባይ ኣይኮነን ወይ ናብኣ ኣይኮነን ክኸድ ዘለዎ። ብቐጥታ ንበረከት ንገርዎ። ብፍላይ ምስ ናይ ኣብ ጥበብ፣ ኣብ ሙዚቃ ከዓ ዘለኹም ሰባት፣ እዚኣ ጽብቕቲ እያ፣ እዚኣ ግን ተትመልኣ፣ ከምዚኣ ጎዲላ ኣላ፣ እዚኣ ከዓ ተትሰርሓ ዝበለጸ ይኸውን ንቐጻሊ ዝብል ምኽርን ማዕዳን እዩ ንዕኡ ዝጠቕሞ። ኩሉ ግዜ ከምኡ ተንገብር ጽቡቕ እዩ። ክብረት ይሃበልና፣ የቐንየልና። ኣነ ብጣዕሚ እየ ዘመስግነኩም።